Luna TV. ሰላም ሰላም ተከታተልቲ መደብ ሉና ቲቪ ከመይ ትሆኑ ወገነ እግዚአብሔር ይመስገን ሰላም ወሰናይ እዩ ብምቅጻል ሕራይን በዓር እዛ ሒዘያ መጽየ ዘለኹ ኣርእስቲ ዝረአየ ዓይኑ ይብራህ ትስቢት ወላዲት ወይዘሮ ለታይ ሃብተ መዕለቢ መታን ንኽረክብ እዛ ወላዲት እዚኣ ን27 ዓመት ኣብዚኣ ነጥብ ዘይበሃል ውላዳ ተናዲ ኣላ እዚ ኣብ ስእሊ ትሪእዎ ዘለኹም ሓውና ነጋሲ ኣብርሃ ወልደ ገብርኤል ይበሃል ኣቦኡ ኣብርሃ ወልደ ገብርኤል ዝያዳ ብኣብርሃ ሓማሴና እዩ ዝፍለጥ ኣዲኡ ድማ ወይዘሮ ለታይ ሃብተ ዓንዲ ሃንስ ትበሃል መበቆል ዓዱ ሓዳስቲ ድረድ ዞባ ደቡብ ንኡስ ዞባ ማዓይኒ ኮይኑ ብ1977 ኣቆፃፅራ ፈረንጂ ብ1969 ዓመተ ምህረት ብግእዝ ኣብ ሓዳስ ተወሊዱ ክልቲኦም ወለዱ ቴድረር ኮይኖም ኣቦኡ ወዲ ሓዳስ ኣዲኡ ከዓ ወልዓዲ ነብሪ እያ ድሕሪ ነጋሲ ምውላዱ ስድራ እንዳቦይ ኣብርሃ ናብ ኢትዮጵያ ኣዲስ ኣበባ ብምኻድ ናብሮኦም ኣብኡ ጀመሩ እታ ስድራ ቤት ግን ኣብ ትፅቢታ ዘይነበረ ዓርጎፅጎስ ጀመረ ስለዚ ክልቲኦም ወለዲ ተፈላለዮም ወይዘሮ ለታይ ንደቀን ሒዘን ናብ ናዝሬት ብምኻድ ደቀን ክዕብያ ጀሚረን ኣብ ናዝሬት ቀበሌ 19 ናይ ቀደም እንዳ ታንከኛ ዝነበረ ክቕመጡ ጀመሩ ጎረቤት ናይ እንዳ ወይዘሮ ለታይ ዝነበሩ ሰባት ማለት ኣብ ናዝሬት እዩ ኣቶ ድንቁ ሻምበል ሸርነት ደቆም ድማ ሰሎሞን ሻምበል ሸርነት ዘርእነሽ ሻምበል ሸርነት ደጀን ሻምበል ሸርነት እዮም ድሕሪ ናጽነት ኤርትራ ወይዘሮ ለታይ ብ1994 ዓመተ ምህረት ንወደን ኣብ ናዝሬት ገዲፈን ሓንቲ ሓፍቱ ሰላም ኣብርሃ ሒዘን ናብ ኣስመራ እየን ኣትየን ካብዚ ግዜ እዚ ኣትሒዘን ን27 ዓመታት ናይ ነጋሲ ወደን ደሃይ የብለንን ስለዚ ዝኸበርኩምን ዝኸበርክንን ንነጋሲ ኣብርሃ ትፈልጥዎ ወይ ዝኾነ ሓበሬታ ዘለኩም ሰባት እንተሊኹም ክትተሓባበሩና ብትሕትና ንሓትት ንዝያዳ ሓበሬታ በዚ ዝስዕብ ቴሌፎናት ትውከሱና ትኽእሉ ንግስቲ ኣፅበሃ ጓልሓትንኡ ኣስመራ 00291761 22-15 ክኸውን ከሎ ሰባ በርሀ ጀርመን 00491-15-21-72-96 እዩ ስለዚ ሓደራኹም ኣሕዋት እዘን ወላዲት ሃንቀው ኢለን ን27 ዓመት ደሃይ ውላደ ንፅበያ ስለ ዘለዋ ኩሉ ሰብ መታን ንኽሪዮ ሸር ኣምባል ተሓባበሩና ምኽንያቱ ከዓ ብኡ ክትሓስብ ድቃስ ዝበሃል የብላን ስለዚ ወላዲትን ውሉድን መታን ክተሓቃቕፉ ሓላፍነት ናይ ኩልና እዩ እሞ ንተሓጋገዝ እንዳበልኩ መደበይ ኣብዚ ይዓፁ ሰላም ወሰናይ